ፕሮግራም አራቢጣ በክልተ መድረኻት ይሓሊፉ ተቀዳማይ በሰለስተ ተሐሳስ 1946 ኣብ ከረን ዝቀረበ እዩ ትሕዝቱ ድማ ከምዚ ዝስዕብ ክጽምቕ ይከኣል ቀዳማይ ኤርትራ በትሒዛቶ ዘላ ዶባት ናጽነታ ክትረክብ ኣብ ትሕቲ ዝኾነ ኩነታት ምስ ኢትዮጵያ ይኹን ምስ ካልእ ሃገር ከይትጽምበር ካልኣይ ክሳብ ነፍሶም ናይ ምምሕዳር ክእለት ዘጥርዩ ኤርትራውያን ኣብ ትሕቲ ኣህጉራዊ ወይ ብሪጣንያዊ ሞግዚትነት ክጸንሑ ሳልሳይ እዋን ሞግዚትነት ምሰብቅዐ ኤርትራ ሙሉእ ናጽነታ ክትረክብ ራብዓይ ምስ ኩነታት ሃገርን ፖለቲካዊ ቁጠባውን ማሕበራውን ደረጃን ዝሰማማዕ ስርዓት ምምሕዳር ምቋም እዚ እማመታት እዚ ኣብ ከረም በሓያሎ መራሕቲ ምስተኸተመሉ ካልኣይን ዝዓበየን ጉባኤት ማሕበር ብ20 ክሳብ 21 ጥሪ 1947 ሕጁን ኣብ ከረን ተኻየደ ኣብዚ ወከልታ እስላም መላእ ኤርትራን ከምኡውን ንደገፍቲ ናጽነት ዝውክሉ ክርስቲያን ደቂ ኸበሳን ተሳተፉ ፕሮግራም አራቢጣ ኣብዚ ኣኼባ እዚ ከምዚ ዝስዕብ ሰፍሐ ቀዳማይ ኤርትራ ከይተመቃቐለት ክትነብር ካልኣይ ኤርትራ ሙሉእ ናጽነታ ክትረክብ ብትምህርቲ ምኽንያት ንሕጂ እንተዘይተኻኣለ ድማ ውሽጣዊ ናጽነት ተቐቢላስ ብናይ ሕቡራት ነገስታት ዓቃብነት ወይ ከዓ ሞግዚትነት ብናይ ብሪጣንያ ወይ ከዓ ናይ ሕቡራት መንግስታት ተዓዛብነት ክሳብ 10 ዓመት ክትጸንሕ እተን 10 ዓመት ምስ ኣኸላ ግና ዝኾነ ምኽንያት ዘይብሉ ሙሉእ ናጽነታ ክትረክብ ሳልሳይ ህዝቢ ኤርትራ ትምህርትን ስልጣንን ስለ ዝኾነ ሃረርትኡ እተዕድሉ ኣብ ክሳብ ሕጂ ካብቲ ናይ ቀደም ንብረታቱን ኩነታቱን ዘይወፀ መንግስቲ ከውድቆ አይደለን ስለዚ ምስ ኢትዮጵያ ኾነ ምስ ካልእ ዝኾነ ይኹን ሃገር ክጽምበር ድሌቱ ይኮነን ራብዓይ ማሕበር እስላም ኤርትራ እቶም ኣሕዋት እስላም ኣብ ኤርትራ ዝቕመጡ ዝተፋላለዮም ዘለዉ ምስ መሬቶም ናብ ኤርትራ ክምለሱ ይደሊ ሓሙሻይ ንሙሉእ ናጽነት ኮነ ብዛዕባ ሞግዚትነት ኮነ ንምዝራብ ምሁራትን ለባማትን ይምረጹ ሻድሻይ ሙሉእ ናጽነት ንምሃብ እንተዘይተኻእለ ነታ ሞግዚት ኮይና ተመሓድር መንግስቲ እተን ሕቡራት መንግስታት ብምስትውዓል ክዕዘብኣ መዘን ይኸውን ሻውዓይ ሰብ ማሕበር ራቢጣ እስላምያ ነዚ ቅዋም እዚ ናብቶም ኣሕዋቶም ክርስቲያን ከቕርብዎ እሞ ክልቲኡ ህዝቢ ብኡ ክሰማምዑ ተስፋ ይገብር ከምታ ቀዲሙ ዝተገልጸ ብዘይካቶም ቀልጢፎም ንሓሳባት አራቢጣ ዝተረድኡ ወይ ዝተቀበሉ እቲ ዝበዝሕ ብክርስትና ዝኣምን ህዝቢ ነቲ ማሕበር ብዓይኒ ጥርጣረ ጠሚትዎ ምባል ምግናና ይከውንን ብዘይካን ኤርትራ ምምቃል ወይስ ምፍልላይ ካልእ ረብሓ ከምዘይህብ ዝተነበዩ ውሑዳት ኣይነበሩን ፕሮግራም አራቢጣ ብወግዕ ምስተዘርግሐ ግን እቲ ክትዕ ዓንፈት ክሕዝን ብጭብጥ ክወርድን ጀመረ ኣብ ጽባሕ ጉባኤ ከረን አቶ ተድላ ባይሩ ብስም ማሕበር ፍቅሪ ሃገር ኤርትራ ምስ ኢትዮጵያ ሓንቲ ኢትዮጵያ ናብ ጋዜጣ ጣልያን ኢል ኮትዲዮኔ ኤርትሪዮ ኣብ ዝለኣኽዎ ደብዳቤ ንአራቢጣ ብሰለስተ ነጥብታት ከሰስዎ ከምዚ ድማ በሉ ቀዳማይ እዚ ሕብረት እስላም ኤርትራ ዝብል ስም ንርእሱ ምስቲ ክውን ዝኾነ ነገር ወይ ከዓ ምስ ሓቂ ዘይሰማማዕ ስም እዩ ካልኣይ ኣማኢታ ሸሓት ደቂ ኤርትራ እስላምን ክርስቲያንን ኤርትራ ብኡብኡ ምስ ኢትዮጵያ ክትጽምበር ድሌቶም ከም ዝኾነ ብሓርነት ሓሳባቶም ወይ ድሌቶም ገሊጾም ኣለዉ ሳልሳይ እቶም ኣብ ከረን እተኣከቡ እስላም ኤርትራውያን ምንም እኳ ናይ ኩላቶም እስላም ወዳእቲ ነገር ኮይኑ ተሰሚዕዎም እንተኾነ ናይ ገዛእ ርእሳቶምን ናይቶም ማሕበሮምን ጥራይ ወዳእቲ ነገር እዮም ب25 ጥሪ 1947 ሸኽ ኢብራሂም ሱልጣን ከም ዋና ጸሓፊ ማሕበር እስላም ኤርትራ መልስ ጸሓፉ ተድላ ባይሩ ዝበልዎ ካብ ሓቂ ጽራሕ ሓቂ ከም ዝነበረ ድሕሪ ምምልካት ድማ ኣብቲ ካብ 20 ክሳብ 23 ጥሪ ዝተኻየደ ናይ ከረን ኣኼባ ወከልቲ ኩሎም እስላም ከም ዝተረኽቡ ዘመልክት ዝርዝር ኣቕረቡ ነቲ ዝተረፈ ክስታት ተድላ ባይሩ ንምምላስ ድማ ነዚ ዝስዕብ ኣቕረቡ ማሕበር ፍቅሪ ሃገርስ ናይቲ ኣዝዩ ዝወሓደ ወይስ ዝነኣሰ ወገን ወዳእ ነገር ዳዩ እዚ ድማ ብዛዕባ እስላም ጥራይ ዘይኮነስ ብዛዕባ ክርስቲያን ከይተረፈውን ከምኡ ክበሃል ዝከኣል እዩ ማሕበር እስላም ናይ ኩሎም እስላም ኤርትራ ወዳእ ነገር ስለ ዝኾነ
ኣስላም ከዓ ካብ ህዝቢ ኤርትራ ስቶም ዝበዝሑ ስለ ዝኾኑ እቲ ኣውራዝ ዓበየ ማሕበር ንሱ እዩ እቲ ኣማኢታትን ኣሽሓታትን ኣስላምን ክርስቲያንን ምስ ኢትዮጵያ ምሕባር ለሚኖም እተባህለ ቃል ከዓ ፈጺሙ መሰረት ዘይብሉ ቃል እዩ እቲ ሓቂ ዝኾነ ነገርስ እቲ ኣስላም ምስ ኢትዮጵያ ምሕባር ወይ ከዓ ኣብ ኢትዮጵያ ምልጋብ ኩሉ ግዜ ከም እተሓስሙ ዝነግር ዳዩ ሕብረት ዝልሙኑ ሰባት ናይ ህዝቢ ኣስላም ብፍላይ ከምኡ ናይ ሙሉእ ህዝቢ ኤርትራ ብጃምላ ወዳእት ነገር ኮቶ ዘይምዃኖም ግና ኣይተርፎምን ኣራቢጣ ይድለዮን ይሕሰቦም ብዘይገድስ እምበኣር ነቲ ፖለቲካ ኤርትራ ሒዝዎ ዝጸንሐ ናይ ሕብረት ዶናጽነት ኣንፈት ሕቶ ሃይማኖት ተወሰኹ ደገፍቲ ሕብረት ከዓ ነዚ ከም ድሌቶም ንኽምጥዎ ምቹእ ባይታ ረኸቡ ሓደ ካብዚኦም ጸኒሖም ኣሰናዳኢ ጋዜጣ ኢትዮጵያ ዝኾኑ ኣዝማች ገብረ ሚካኤል ግርሙ ዘበራቒት ነቲ ደጃዝማች ሓሰን ኣራቢጣ መልኪቶም ዝጸሓፍዎ ዓንቀጽ መለስሉ ነታ እቲ ዕድሉ ኣብ ክሳብ ሕጂ ካብቲ ናይ ቀደም ንብረቱን ኩነታቱን ዘይወፀ መንግስቲ ከውድቆ ይደልን ስለዚ ምስ ኢትዮጵያ ክጽንበር ድሌቱ ኣይኮነን እትብል ዓንቀጽ ሰለስተ ናይ ፕሮግራም ኣራቢጣ ብምስማር ድማ ከም ዝበሉ ክጽንበር ድሌቱ ኣይኮነን ተባሂሉ ዘሎ ዓንቀጽ ፍጹም ጠማም ደባቕ ርትዒ ኣሽምባይ ሓደ ጥንታዊ ታሪኻዊ ጉኑን ዝኾነ መንግስቲ ሃፀያት ነማንም ትማል ምሸት ዝቆመ ተራ ማሕበር እኳ ከምኡ ገቢርካ ኣይባጮን ከምዚ ቢልካ መንጋር ከዓ ናይ ጠማምነት ወይ ድንቁርነት ቃል እዩ ካብ ዓንቀጻት ፕሮግራም ኣራቢጣ እታ ዝያዳ ክትዕ ዘላ ዓለት እታ ብሶምናዊ ጋዜጣ ማሕበር ኣስላም እቶም ኣሕዋት ኣስላም ኣብ ኤርትራ ዝቕመጡስ ተፈልዮም ዘለዉ ምስ መሬቶም ናብ ኤርትራ ክምለሱ ይደሊ ተባሂላ ናብ ትግርኛ ዝተተርጎመት ዓንቀጽ 4 ነበረት ኣብ ሶት ኣራቢጣ ቁጽሪ 1 እዝባር 1 ናይ 25 የካቲት 1947 እታ ቀራርባ ዝተፈልዩ ባይቶ ኣራቢጣ እስላሚያ ካብ መሬታት ጨሪሙ ዝተወስደን መበቆሎም ኤርትራውያን ኣስላም ዝኾኑ ዝቕመጥዎን መሬታ ክምለሳ ትደሊ ኻያ ትብል እዛ ዓንቀጽ እዚኣ ንዝተፈላለየ ትርጉም ተቃልዐት እታ ናይ ዓረብ ትርጉማን ተኾነቱ ንሓጋዚት ኣይነበረትን ኣራቢጣውን ብዛዕባ ናይ መሬትን ዓይናይ ተፈልዩ ዝቕመጥ ህዝብን ኣብቲ ፕሮግራም ስለ ዘየነጸሩ ንግምትን ይኸውንን ጣዓመ ኣብታ ዝተጠቕሰት ዓንቀጾም ገብረ ሚካኤል ግርሙ ዘበራቒት ነዘን ስዕባ ሕቶታት ኣቕረቡ ክቡር ደጃዝማች ሓሰን ፍቓዶም እንተኾይኑ ኣስፊሖም ከረድኡና ጽቡቕ ነቢሩ ናብ ኤርትራ ዝምለሱ ዓይኖት ኣስላም እዮም ተፈልዮም ዝቕመጡ ዘለውስ በዓል መን እዮም እሞ እንተመፁስ ዘናላኻ መሬት ናይ መን እየን እሞ ይህብዎም ደኾን ይኣኽለና ድንከ ወይ ከዓ ከካብ ብጽሒት ግራትና ክንመቕሎም ዲና ተመንን ገበልን ጓቲትና ምፂናስ ደቅና ወዲ ደቅና ብሰላም ደኽነብሩ እዮም እንድዒ ለባማ ተዓዘብዎ ተናኻስ ቃላት ይነሩ ናይ ተወረርና ስምዕታ ኸኣ ይመስል ደጊያት ሓሰን ኣብ ጽሑፎም ትርጉም ኣራቢጣን ኸረድኡ ሕብረት ወይ ማሕበር ማለት ከም ዝኾነ ድሕር ምግላጽ እተን ኣብዘን ቁርባት ዓመታት ተጠምራ መንግስታት ዓረብ ከዓ ራቢጣ ዓረብያ ተባሂለን ይስመያ ረዛ ራቢጣ ዓረብያስ ዓሌቱ ዓረብ ይኹን እምበር ኣስላምን ክርስቲያንን ትጥርንፍያ ኢሎም ነበሩ ገብረ ሚካኤል ግርሙ ነዚኣ ብምውሳድ ዓንቀጽ 4 ብስም ራቢጣ ንባዕድ ምጽኢካ ንኤርትራ ብቀንበር ባዕዲ ምስ ምእታው ክጽብጸብ ከም ዝኽእል ኣሞቱ ኣራቢጣ ዓንቀጽ 4 ብዛዕባ ናይ መሬት ከም ዝዛረብ ዘነጸሩ ጸኒሖም ብ18 ሕዳር 1947 ኣብ ቅድሚ ኮሚሽን 4 ሓያላት ምስ ቀረቡ እዩ ኣብ ዝርክብ እዚ ወከልታ ኣራቢጣ ብዛዕባ ተመሳሳልነት ህዝቢ ቤን ዓምርን ስግርዶብ ዝነበሩ ህዝብታት ሱዳንን ምስተሓተቱ ነዚ ዝስዕብ መለሱ እወ ምስቶም ኣብቲ ናይ ቤጃ ክፋላት ሱዳን ዝነብሩ ህዝቢ ሓደ እዮም በዚ ምኽንያት ኢና ኣብቲ ጠለባትና እቲ ናይ ቤጃ ዞባታት ናይ ኤርትራ እምበር ናይ ሱዳን ስለ ዘይኮነ ናብ ኤርትራ ንኽምለስ ሓቲትና ዘለና እዚ መግለጽ እዚ ብእዋኑ ተዋሂቡ እንተዝነብርውን ነቲ በብሸነኹ ዝውሕዝ ዝነበረ ወቐሳን ክስታትን ኣይመዝሓሎን ብፍላይ እቲ ናይ ጋዜጣታት ክትዕዳርጋ ብወግዕን ብጋህድን ወገን ፈለየ ማሕበር ሕብረቱን ኤርትራ በተሓድሽ ናይ ኣራቢጣ ትርእዮ ከም ዝተበደለት ነቲ ዝተቐልቀለ ሃይማኖታዊ ምፍልላይ ንሳቶም ዘይኮኑስ መራሕቲ ኣራቢጣ ከም ዘበገስዎ ዘስምዕ ንኽእመን ዝፍትንን ስብከታ በርቲዖምን ኣዘውቲሮምን ዘርግሑ ኣብ መንጎኦም ግን
ሕጁውን ልዝብ ዝሓቱ ይተሳእኑ አቶ ዳሓር ደጊያት ገብረ ዮሐንስ ተስፋ ማርያም ካብ ቀንዲ መራሕቲ ሕብረት እኳ እንተነበሩ በቲ ዝነበረ ሃዋህው ሰጊኦም ንናይ ኤርትራዊ ውሽጣዊ ልዝብ ፀውዑ ኣብ ሓደ ካብቲ ኣዝዩ ብዙሕ ጽሑፋቶም ድማ ከም ዝበሉ ካብ ቤት ጌርጊስ ዝተረፈት ንእሽተይ ቁልዒ ፍቕሪ ብልጭ ብልጭ ትብል ትረአላ እሞ ብዝከኣለና ኡፊልና ከም ነቃጽላነ እንድዳን ንግበር ከመይ ካብ ከምዚ ዝኣመሰለ ሃልሃልታ ስምምዕ ጥራዩ ናጽነት ክውለድ ዝከኣል እንተ ደኣ ከምቲ ናይ ቀዳማይ ቤት ጌርጊስ ክተጥፍእዋ ኮይኑ ሕሳብኩም ዘሎ ግን ቁልዒያ ዘላ እሞ ኣይትድኸሙ ባዕላ ትጠፊኣ ደጊያት ገብረ ዮሐንስ ናጽነት ክብሉን ከለዉ ከምቲ ናይ ራቢጣ ላዕላውነት ሃገር ዘይኮነስ ናጽነት ኣብ ውሽጢ ኢትዮጵያ ወይ ምሕዋስ ምስ ኢትዮጵያ ማለቶም እዩ ይኹን እምበር እቲ ንሶም ዝጣበቑሉ እውን እንተኾነ ብዘተን ስምምዕን ኤርትራውያን ይምጻእ ንምባል እዮም ንዳግማይ ቤት ጌርጊስ ዝጽውዑ ዝነበሩ ንእሽተይ ቁልዒ ፍቕሪ ብልጭ ብልጭ ትብል ትረአላ ዝበሉ ኸኣ ኣብዚ እዋን እቲ ናይ ጽልእ ኣንፈት ዘፍርሖምን ዝጸልኡን ሰባት ንልዝብ ይደፍኡ ምንባሮም እዩ ሓደ ካብዚኣቶም ኣቶ ወልደኣብ ወልደ ማርያም ነበሩ ኩሉ ሓበሬታታት ከም ዝእምቶ ወልደኣብ ብምምስራት ኣራቢጣ ይተሓጐሱን ሓላፊ ጋዜጣ ብምንባሮም ብቐጥታ እኳ ይማጎቱ እንተዘይነበሩ ድማ ቃላቶምን ሞጎቶኦምን ዝመስል ውጽኢቱ ኣራቢጣ ብዘይካ ምፍላይ ወይ ምቑራጽ ሃገር ካልእ ክኸውን ከም ዘይክእል ዝማጎት ጽሑፋት ግን ኣብ ሰሙናዊ ጋዜጣ ንረክብ መቸም ፖለቲካ ኣርባዓታት ኣዝዩ ፍንው ዝነበረ ንተዋሳእቱ እውን ከም ፈሳሲ ናብ ዘይሓሰብዎ መንቀራቕሮታት ከእትዎም ይረአ ነይሩ ሓፈሻዊ መትከላት ናይ ናጽነትን ሕብረትን እኳ ይንበርንበር እቲ ናብኡ ንምብጻሕ ብዝተፈላለዩ ሰባት ዝውሰድ ዝነበረ መገዲ ጥዊዋይን ኪድ ምልስን ነበሮ እዚ ብዝያዳ ንባህሪ ናይቲ ግዜ ናዋጣርነቱ ይዘብርህ እምበር ግድነት ምስ ጠባይ ናይቶም ውልቀ ሰባት ዝተኣሳሰር ኣይነበረን በዚ ምኽንያት እዝን ንሓንሳብ ኣራቢጣውን ቀልጢፎም ስለ ዘይረዓሙን ኣብዚ እዋን እዚ ንኣቶ ወልደኣብ ከም ተቃዋሚ ኣራቢጣን ቁሩብ ናብ ኢትዮጵያ ገጽካ ናይ ምዝዛው ኣንፈት ዘርኣይን ኮይኑ ክዝረበሎም ንዕዘብ ከምቲ ናይቲ ግዜ ሰባት ዝብልዎ ድማ ኣቶ ወልደኣብ ምስቶም ፕሬሲደንት ናይ ኣዲስ ኣበባ ማሕበር ፍቕሪ ሃገር ኤርትራን ኢትዮጵያን ዝነበሩ ገብረ መስቀል ሃብተ ማርያም ብምልዛብ ነቲ ናይ ሕብረት ብውዕል ሓሳብ መሊሶም ከበጋግስዎ ይደልዩ ነይሮም እዮም ጸኒሕና ከም እንሪኦ ነተን ዛጊት ኣዝየን ዘካትዓ ኤርትራ ንመን ብዝብል ኣርእስቲ ብተኸታታሊ ዘውፅዎን ዓንቀጻት ልክዕ ኣብዚ ግዜ እዚኦም ጽሒፎመን ምናልባት እቲ ዝበርትዐ ነቐፌታ ቀኛዝማች ብርሃኑ ኣሕመዲን ካብ መስረቲ ማሕበር ፍቕሪ ሃገርን ኣራቢጣን ናብ ኣቶ ወልደኣብ ዘቕረብዎ እዩ ንሶም ኣቶ ወልደኣብ ኣብ ኣዲስ ኣበባ ዝሕተም የኤርትራ ድምፂ ዝበሃል ዝነበረ ጋዜጣ ማሕበር ፍቕሪ ሃገር ኤርትራን ኢትዮጵያን ንኣራቢጣ ዝወቅዕ ጽሑፍ ጽሒፍኩም ብምባል የሞቆሶኦም ዘቕርቡ ነቲ ኣቶ ወልደኣብ ኢሎሞ ዝተባህለ ነጥቢ ብምምላስ ብርሃኑ ኣሕመዲን ካብ ዝበልዎ ድማ ነዚ ዝስዕብ ጽማቕ ጥቕስታት ንቕርብ ብውዕል ምስ ኢትዮጵያ ንብል እንተነበርና ድማ ኣብ ቤት ጌርጊስ ገጽና ወቂዓትኩም ዝሰደድኩምልና እቲ ሓሳብ እቲ ተበታቲኑ ተሪፉ ነበረ እሞ ማሕበር ኣራቢጣ ልእስላምያ ብድሕሪኡ ዝቆመ ሓሳባቱ ድማ ጥሩስን እርንቡን እዩ ንሱ ድማ ሙሉእ ናጽነት ኢንዲፔንደንሳ ኤርትራ ንምርካብ እዩ ንስኹም መንግስቲ ኣስላም እንተበልኩሞ ዝኣምነኩም ኣይትረኽቡን ላምባል ዋለችበት ኩበት ተባሂሉ እሞ ንሕናስ ማሕበር ዳይና ኣቂምና ዘለና ብዓረብ እንተጻሓፍና ድማ ትምህርትና ዓረብ ስለ ዝኾነ እዩ ከምቲ ንስኹም ብዓመታት ፈረንጂ ትጽሕፍዎ እዩ ስለዚ ዝተረኽበና ጽያፍ የልቦን ኣረ ጽንሒልኩምስ ብቋንቋ ዓረብ ኣይትጻሓፉ ኣይትዛረቡ ክትብሉና ሓሳብ ኣለኩም እዩ ንኢትዮጵያ ዘይሰልጠነት ሃገር እንተበልናያ ድማ ጋህዲ እምበር ጸርፊ ይኮነን ህዝቢ ኢትዮጵያ ከመይ ከም ዝነብር ኣሽንኳይ ንሕናስ ወጻተኛታት እውን ፈሊጦሞ የዘንትውዎ ኣለዉ ንሕናስ አንኳንስ ነቶም ክርስቲያን ኣሕዋትና ነቶም ኣስላም ደቂ ሃይማኖትና እኳ ዝተዛረብናዮም ቋል ዓመፅ የልቦን መንግስቲ ኣስላም ክነቕውም ወይስ ንሱዳን መሬት ክንዕድል ዝመሃዝናዮ ሓደ ነገር የለን እንኳንስ ንዝዋሰናና ሃገር መሬትና ክንዕድል ዝግብኣና መሬት እንከሎ ሰቡ ኣሎሞ ይመለሰልና ዝብል ዕላማ ከም ዘሎና ምፍላጥ ኣለኩም ምምስራት ኣራቢጣ እምበኣር ኣሽንኳይዶ ኣብ መንጎ ደንበታት ሕብረትን ናጽነትን
አሞንጎቶም ንናጽነት ወይ ሕብረት ብውዕል ዝብሉ ዝነበሩ ከም ወልደ አብን ብርሃኑን ዝኣመሰሉውን መርሕሓቅ ፈጠረ በመሰረቱ ፈላላይ ፖለቲካ ቀዲሙ ዘተኣታተወ በቲ ኢትዮጵያ ዝድገፍ ዝነበረን ሕብረት ዝጣበቅ ወገን ምንባሩ ኣብ ዝሓለፈ ምዕራፋት ገሊጽና ነርና ከምቲ ሼኽ ኢብራሂም ይኹኑ ብጾቶም በተደጋጋሚ ዝገለጽዎ ኸኣ እቲ ዘይተጎልበበ ክርስቲያናዊ ስብከት ሕብረትን ኢትዮጵያን ንእስላም ኤርትራውያን ናብ ራቢጣ ከም ዝደፋፈአ ዝኽዕድ ዕቱብ ተዓዛብን ተመራማርን ናይቲ እዋን ክህሉ ይክእልን ዛጊት ናይ ማሕበር ሕብረት ኣመላኻኽታ ከምቲ ናይ መንግስቲ ኢትዮጵያ ንኽርስትና ከም ዘይድፈርን ዓብላልን ኣብ ዝዞባዝውን ባህርያውን መንፈሳውን ልዕልነት ከም ዘለዎን ዝቆጽር እዩ ዝነበረ ኣብ ፖለቲካውን ምምሕዳራውን ስልጣን እስልምና ማዕረ ክርስትና ክስራዕ ይኽእል ዝብል ሓሳብ እንተኽእሎም ይረኣዮም ኣይነበረን ኣብ ኢትዮጵያ ኣምላኽ ዝቆብኦን ሓላዊ ኦርቶዶክሳዊት ቤተክርስቲያን ዝበሃልን ንጉሰ ነገስቲ ዝገዝእ ዝነበረ ናይዚ ዘውድን ስልጣንን ናብ ኤርትራ ምስ ተዘርግሐ ዝምድና ክርስትና ምስ እስልምና ከምቲ ናይ ኢትዮጵያ ላዕሊ ታሕትን ክስራዕ ነይሩ ትጽቢት ዓራቢጣ ምስ ቆመን በኣር ኣብ ደንበ ሕብረት ይኹን ኣብ መንጎ ብዙሓት ክርስቲያን ሓደ ድቦላ ይወዲቑ መሬት ኤርትራ ማዕረት ትብጽሖም ዜጋታት ንመሰሎም ይጣበቁን ኣማራጭ ፍታሕ የቕርቡን ከም ዝነበሩ ኸኣ ኣይተወስደን ከምዚ ዝረኣናዮ ድማ ብዙሓት ናይቲ ግዜቲ ፖለቲከኛታት ንብሙሉእ ዕላማ ኣራቢጣ ወይ ሃገር ፈሊኻ እስልምና ከም ዝዕብልል ንምግባር ወይ ድማ ንኤርትራ ንኻልኦት እስላማውያን ከም ምሻጥ ወሰድዎ ክሳብ ኣብዚ ስዕብ ዓመታት ሓቀኛ ዓላማ ኣራቢጣ ሃገራዊ ናጽነት ምጭባጥ ምንባሩ ብግብሪ ዝረጋገጽ እቶም ንዕላማታቱ ብቕንዕና ዝተቐበሉ ክርስቲያን ውሕዳት ጥራይ ነበሩ ናህሪ ተቃውሞ ናይ ሕብረት ኣዝዩ ተሪርን ንሰዓብ ሃይማኖት ክርስትና ዘሰናብድን ስለ ዝነበረ ግን መመስራት ኣራቢጣ ፖለቲካ ኤርትራ ጊዜያዊ ምዝንባል ፈጠረ
واي كرمو أنجيهم حلمنا ترت أبزي حمرو كيسمر حسابنا مدنتي مقوقوس تحلفي عن جوار توقح تمسى انبر معالتا اللوا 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 سابن تدبي تاريخ كم تدبي تاريخ كم تدبي سيلوح مسلم لبام زباهاي لبام زباهاي اقوى خيفكد عملن يالبوم بنالو يقلسل بكحيد كرموم سابن تدبي تاريخ كم تدبي تاريخ كم تدبي زي اللوح مسلم لبام زباهاي لبام زباهاي اقوى خيفكد عملن يالبوم بنالو يقلسل بكحيد كرموم دليتو
كمناي كلهم قرات نتاخن بركوت ما ينفتح نقدم عجيلهم من الناس بالليل تتقم ودعجح ردح كيسا فلاتات كيسا فلاتات كما غابروا خمنا يقلهم قرات كمنا يقلهم قرات نتاخن بركوت ما ينفتح نقدم عجيلهم من الناس بالليل تتقم مركتي هدمونا حقا فينا سدرا وحسمان نتنا وفرا يقتل فغر سنيت وقع قبوريو صبح كي نستنتن نوتات وفارو ما يهدمو دكبات أخيلو يوزي كنمكرنا يحوات مباركتنا مركتي هدمونا حقا فينا سدرا وحسمان نتنا وفرا يقتل فرن سميتن وقع قبوري صبح كي نستنتن تاريخاوي ترستي ناي كلو معقوبي والنقر قدفنا نعان ضمت مباركتنا معركتي هدمونا حقا فينا سدرا وحسمان نتنا وفرا يقتل بفطر سنيت وقع قبوريو صبح كي نستنتن